ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 17 መጋቢት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማየ። ብቐንዲ ኣርእስተ ዜና ፍልም። ሃገራዊ መልቀቒ ፈተና ካልኣይ ደረጃ ኣብ ውሽጢ ሃገርን ስዑድያን ክወሃብ ጀሚሩ። ቀዳማይ ሃገራዊ ውድድር ኩዕሶ እግሪ ገማግም ባሕሪ ብዓወት ዞባ ሰሜናዊ ቀይሕ ባሕሪ ተዛዚሙ። ኣብ ዞባ ማእከል ምርጫ ኣመሓደርቲ ከባብን ኣካየድቲ ስራሕን ይቕጽል ኣሎ። ሩስያ ንህላወ ዓቃብ ሰላም ሰራዊት ሃገራት ምዕራብ ኣብ ግዝኣት ዩክሬን ብትሪ ከም እትቃወማ ነጺራ። ቻይናን ካዛኺስታንን ኣብ ዝተፈላለየ ጽላታት ክተሓጋገዛ ዝኽእለን ስምምዓት ከቲመን። ቻይና ኣብ ምምዕባል መራኸቢታት ዝነጥፋ ሸሞንተ ሳተላይታት ብሓደ ሮኬት ከም ዝወንጨፈት ገሊጻ። ዝርዝር ዜና። ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ሎሚ 17 መጋቢት ኣብ መላእ ሃገር ከምኡ እውን ኣብ ሪያድ፣ ጁዳን ስዑዲ ዓረብ ብጠቕላላ ኣብ 16 ነቑጣታት ክወሃብ ጀሚሩ። ኣብዚ ብ12 ዓውድታት ትምህርቲ ክሳብ 23 መጋቢት ዝቕጽል ሃገራዊ ፈተና 50 ሚእታዊት ደቂ ኣንስትዮ ዝርከብኦም 24,306 ተፈተንቲ ይሳተፉ ኣለዉ። ካብ ተፈተንቲ 84.1 ሚእታዊት ኣብ ቤት ትምህርቲ ዋርሳይ ይከኣሎ ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ፣ ከምኡ እውን ተምሃሮ ኣብያተ ትምህርቲ ስነ ኪነት ክኾኑ እንከለዉ፣ 3,861 ድማ ዳግማይ ተፈተንቲ ምዃኖም ክፍለጥ ተኻኢሉ ኣሎ። ብዘይካዚ ኣብ ኣገልግሎት ማእሰርትን ተሃድሶን ዝርከቡ 61 ናይ ሕጊ ተኣረምቲ፣ ከምኡ እውን ኣብ ኣፍዓበት፣ ዓሪታይ፣ መንሱራን ሓጋዝን መደብ ትምህርቲ ንዓበይቲ ክከታተላ ዝጸንሓ 54 ደቂ ኣንስትዮ እውን ኣብዚ ሃገራዊ ፈተና ይሳተፉ ኣለዉ። ናይ ሎሚ ዓመት ቁጽሪ ተሳተፍቲ ካብ ናይ ዝሓለፈ ዓመት ብ10.6 ሚእታዊት ወሰኽ ከም ዘርኣየ ካብ ማእከል ምዘናን ግምገማን ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዝተረኽበ ሓበሬታ የነጽር። ኣብ ወደባዊት ከተማ ዓሰብ ክካየድ ዝቐነየ ቀዳማይ ሃገራዊ ውድድር ኩዕሶ እግሪ ገማግም ባሕሪ ብዓወት ዞባ ሰሜናዊ ቀይሕ ባሕሪ ተዛዚሙ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ዜናዊ ጸብጻብ ፊልሞን ዞሚ ከቕርበልና እዩ። ገማግም ባሕርና ንዕቤት ኩዕሶ እግሪ ሃገርና ብዝብል ቴማ ካብ 9 መጋቢት ኣብ ከተማ ዓሰብ ክካየድ ዝቐነየ ቀዳማይ ሃገራዊ ውድድር ኩዕሶ እግሪ ገማግም ባሕሪ ትማሊ 16 መጋቢት ተዛዚሙ። ኣብቲ ዕለት ዞባታት ሰሜናውን ደቡባውን ቀይሕ ባሕሪ ዘካየድኦ ጸወታ ብዓወት ዞባ ሰሜናዊ ቀይሕ ባሕሪ 8 ብ3 ተዛዚሙ። በዚ ውጽኢት እዚ ድማ ዞባ ሰሜናዊ ቀይሕ ባሕሪ ተዓዋቲት ዋንጫ ቀዳማይ ሃገራዊ ውድድር ኩዕሶ እግሪ ገማግም ባሕሪ ክትከውን ከላ፣ ካልኣይቲ ዞባ ደቡብ፣ ሳልሰይቲ ድማ ዞባ ደቡባዊ ቀይሕ ባሕሪ ብምዃን ተሸሊመን። እዚ ዓሰዊ ብዝብል ስያመ ዝተዋህቦን ክልተ ዙርያታት ዝነበሮን ሃገራዊ ውድድር ሓያል ተወዳዳርነት ዞባታት ዝተንጸባረቖ ከም ዝነበረ ወደብቱ ገሊጾም። ፕረዚደንት ሃገራዊ ፈደረሽን ኩዕሶ እግሪ ኣቶ ጳውሎስ ወልደሃይማኖት ንኤሪና ኣብ ዝሃቦ ሓበሬታ፣ ኩዕሶ እግሪ ገማግም ባሕሪ ካብ 2008 ኣትሒዙ ኣብ ዞባ ደቡባዊ ቀይሕ ባሕሪ ጥራይ ተሓጺሩ ክካየድ ምጽንሑ ብምጥቃስ፣ ካብ ሎሚ ዓመት ጀሚሩ ግን ኩለን ዞባታት ኣብ ዓመታዊ ካለንደረን ሰሪዐን ከተግብርኦ መምርሒ ተዋሂቡ ከም ዘሎ ገሊጹ። ኣቶ ጳውሎስ ኣብ መወዳእታ፣ ኣብ ኩሉ ክሊ ዕድመ ዝርከቡ ብርክት ዝበሉ ተዓዘብቲ ነቲ ሃገራዊ ውድድር ድምቀት ሂቦሞ ከም ዝቐነዩ ብምግላጽ፣ ንምዕዋት ናይቲ መደብ ኣብቲ ዞባ ዝነጥፉ ኣካላት መንግስትን ግንባርን፣ ከምኡውን እዚ ምብራቕ ንዝገበርዎ ዕዙዝ ኣበርክቶ ሞጒሱ። የቐንየልና ፊልሞን ዞሙይ። ኣብ ዞባ ማእከል ናይ 3 ዓመት ኣገልግሎቶም ንዘብቅዑ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ንምትካእ፣ ካብ 26 ለካቲት ኣብ ኩለን ምምሕዳራት ከባቢ ክካየድ ዝጀመረ ምርጫታት ብጽቡቕ ይቕጽል ኣሎ። ብመሰረት ሓበሬታ ጨንፈር ምክትታል ባይቶታትን ከተማታትን፣ ካብተን 83 ምምሕዳራት ከባቢ ኣብተን 73 ምርጫ ክካየድ እንከሎ፣ እተን ዝተረፋ 10 ምምሕዳራት ከባቢ ክሳብ 23 መጋቢት ከካይዳ እየን። ምርጫ ኣብ ዝተኻየደሉ ከባቢታት ዝተመርጹ፣ ህዝቢ ብዘንበረሎም እምነት ብልዑል ሓላፍነት ከገልግሉ ቃል ኣትዮም። ዘድሊ መሳለጥያታት ኣቐዲሙ ምድላዉ፣ መስርሕ ምርጫ ስሉጥን ዕዉትን ክኸውን ዓቢ ኣበርክቶ ከም ዝነበሮ ተፈሊጡ ኣሎ። ኣብ ንኡስ ዞባ ማይ ዓይኒ ንሽማግለታት ዕርቂ 14 ምምሕዳራት ከባቢ ኣብ ስርሖም ዝሕግዞም ኣስተምህሮ ብ12 መጋቢት ተዋሂቡ። እቲ ብኣወሃዲ ሽማግለታት ዕርቂ ኣቶ ሙሴ ተኸስተ ዝተዋህበ ኣስተምህሮ ንመምርሒታት ስራሕ ዝምልከት ኮይኑ፣ ኣብ ሕብረተሰብ ዘጋጥም ምስሕሓባትን ክርክራትን ያታዊ መስርሓት ዕርቂ ተኸቲልካ ንምፍትሑ ዝዓለመ እዩ። ንኣበርክቶ ሽምግልና ኣብ ምስፋን ሰላምን ስኒትን ኣብ ሕብረተሰብና ዝጠቐሰ መንእሰይ ሙሴ፣ ኣብ ያታዊ ኣገባብ ኣፈታትሓ ግርጭታትን ብምትኳር ማሕበራዊ ክብርታት ንምዕቃብን ናብ ወለዶታት ንምስግጋርን ብውህደት ክስራሕ ከም ዝግባእ ኣስሚሩሉ። ግዝያዊ ኣመሓዳሪ ንኡስ ዞባ ማይ ዓይኒ ኣቶ ክፍለ መንግስ ብወገኑ፣ ኣብ ባህልን ልምድን ዝተመርኮሰ ኣገባባት ኣፈታትሓ ግጭት ንሰብ ጉዳይ ነባሪ ፍታሕ ዘምጽእ መስርሕ ስለ ዝኾነ፣ ናይ ዕርቂ ሽማግለታት ብተወፋይነት ንህዝቦም ከገልግሉ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሞልቂ ቀዳማይ ደረጃ ቤት ፍርዲ ብምኽፋቱ፣ ዜጋታት ብቐረባን ብቐሊሉን ኣገልግሎት ክረኽቡ ከም ዝኸኣሉ ተገሊጹ። ዳኛ ቀዳማይ ደረጃ ቤት ፍርዲ ንኡስ ዞባ ሞልቂ ኣቶ ዘርኡ ተስፋማርያም ንኤሪና ኣብ ዝሃቦ ሓበሬታ፣ ነበርቲ ኣቐዲሞም ኣገልግሎት ንምርካብ ናብ ንኡስ ዞባ ሻምብቆ ክጓዓዙ ይግደዱ ምንባሮም ብምጥቃስ፣ ሚኒስትሪ ፍትሒ ነዚ ሽግር ተገንዚቡ ቀዳማይ ደረጃ ቤት ፍርዲ ምኽፋቱ መስተርሆ ከም ዝፈጠረሎም ኣረዲኡ። ኣብ ንኡስ ዞባ ሃበሮ ኣብ ምምሕዳራት ከባቢ ሃበሮ ጸሊም፣ ሃበሮ ጻዕዳ፣ ኣፍዓዩን፣ ዓዲታይ፣ ቃርዖበል፣ ገለትን ፍልፍለን ዝነብሩ 25 ጽጉማት ወገናት ብዋጋ 250,000 ናቕፋ ጥሪት ተጣይሶም። በቲ ካብ 6 ክሳብ 13 መጋቢት ዝተሰላሰለ መደብ ዝተጣየሱ ወገናት ብምምሕዳራት ዝተተለለዩ ጽጉማት፣ ስንኩላን፣ ዘኽታማት ቆልዑን ኣረጋውያንን ምዃኖም ሓላፊ ቤት ጽሕፈት ዕዮን ማሕበራዊ ድሕነትን መንእሰይ ሓመድ ኢብራሂም ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ዃላ ኣብ ዝተኻየደ ተመሳሳሊ መደብ፣ ሸውዓተ ጽጉማት ስድራ ቤታትን ዘኽታማትን ነፍሲ ወከፎም ብዋጋ 10,000 ናቕፋ ንኡስ ሸቐጣት ከም እተጣየሱ ወኪል ኤሪና ሓቢሩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ሰጊድ ስዩም ኣብ ዝሃቦ ሓበሬታ፣ እቶም ወገናት ዝተጣየሱሉ ኣገባብ ኣብ ምርጭኦምን ዘሎ ዕድላት ዝተመርኮሰን ከም ዝኾነ ኣፍሊጡ። ወኪል ኣሃዱ ማሕበራዊ ኣገልግሎት ኣቶ ብኢደ ወልደኣብዝጊ ብወገኑ፣ እቲ ዕላማ እተን ስድራ ቤታት ብቁጠባ ነፍሰን ንኽኽእላ ዝዓለመ ምዃኑ ብምሕባር፣ ተጣየስቲ ስድራ ቤታት ረኺበንኦ ንዘለዋ ዕድል ተጠቒመን መነባብሮአን ንምምሕያሽ ክጽዕራ ተላብዩ። ጨንፈር ማሕበር መምህራን ዞባ ማእከል ሞያዊ ዓቕምን ስነ ምግባርን መምህራን ንምዕባይ ዝሕግዝ ስልጠና ብ15 መጋቢት ኣብ ኣስመራ ወዲቡ። እቲ ኣብ ሸውዓተ ንኡሳን ዞባታት ካብ ዝርከባ ኣብያተ ትምህርቲ ንዝተዋጽኡ 286 መምህራን ዝተዋህበ ስልጠና፣ ኣብ ዓውዲ ቁጽሪ፣ ቋንቋ እንግሊዝ ከምኡውን ኣብ መሪሕነትን ምሕደራን ዘተኮረ እዩ ነይሩ። እቲ ስልጠና ኣብ መንጎ መምህራን ባህሪ ሓባራዊ ስራሕን ምትሕግጋዝን ብምምዕባል ሞያዊ ዕቤት፣ ስነ ምግባርን ዜግነታዊ ሓላፍነትን ንምኹስኳስ ዝሕግዝ ምዃኑ ካብቲ ጨንፈር መምህር ሰናይት ዑቕባሚካኤል ኣረዲኣ። እቲ ስልጠና ዝሃበ ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ብወገኑ፣ መምህር ቀላሲ ወለዶታት ከም ምዃኑ መጠን ንመምህራን ዝውደብ ስልጠና በዚ መቓን እዚ ተራእዩ ብዝለዓለ ክድፍኣሉ ከም ዝግባእ ኣገንዚቡ። ጨንፈር ማሕበር መምህራን ዞባ ማእከል ልዕሊ 8,000 ኣባላት ኣለውዎ። ዜና መስዋእቲ። ገዲም ተጋዳላይ መሓመድ ብርሃን ነስረዲን መሓመድ ብ15 መጋቢት ኣብ መበል 67 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሓምለ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ መሓመድ ብርሃን ኣብ ተዋጋኢ ሰራዊት ኣብ ዝተፈላለዩ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መሓመድ ብርሃን ነስረዲን በዓል ሓዳርን ኣቦ ኣርባዕተ ውሉዳታን እዩ። ስነ ስርዓት ቀብሩ ድማ ብ15 መጋቢት ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ መሓመድ ብርሃን ነስረዲን መሓመድ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቃልስቱን ጽንዓት ይሃብኩም ይብል። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያ ንህላወ ዓቃብ ሰላም ሰራዊት ሃገራት ምዕራብ ኣብ ግዝኣት ዩክሬን ብትሪ ከም እትቃወሞ ብ16 መጋቢት ደጊማ ነጺራ። እዚ ዝተገልጸ ሃገራት ኤውሮጳ ዓቃብ ሰላም ሰራዊት ናብቲ ሃገር ክልእኻ ንዘውፅኦ መደብ ከተግብሮ ከም ዝኽእላ ድሕሪ ምእማተን እዩ። ግዳማዊ ሰራዊት ናይ ሰላም ተበግሶታት ብምኹላፍ ነቲ ኲናት መሊሱ ዘኽርር ምዃኑ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣጠንቂቖሎም። ሃገራት ኤውሮጳ ሰራዊት ክልእኻ ኣብ ክንዲ ምሽብሻብ ነቲ ኲናት ብሰተ ንምዕራፍ ተርአን ክጻወታ ዲሜትሪ ፔስኮቭ ጸዊዑ። ሃገራት ኤውሮጳ ንዩክሬን ዝገብርኦ ዘለዋ ወተሃደራዊ ደገፍን ኣብ ልዕሊኣ ዘጽድቆ ዘለዋ ተደጋጋሚ እገዳታትን ነቲ ኲናት ብሰላም ክዓርፍ ድሌት ይኹን ተበግሶ ከም ዘይብለን ዘነጽር ምዃን እያ ሩስያ እትወቅስ። ኤውሮጳ ሕብረት ኣብ ዝሓለፈ ወርሒ ለካቲት ንመበል 16 ግዜኡ ኣብ ልዕሊ ሩስያ እገዳ ከም ዘጽንዐ ኣይረሳዕን። ህዝባዊት ሪፓብሊክ ቻይናን ካዛኺስታንን ኣብ ዝተፈላለየ ጽላታት ክትሓጋገዛ ዝኽእለን ስምምዓት ከቲመን። ወከልቲ ክልቲአን ሃገራት ብ16 መጋቢት ኣብ ኣስታና ካዛኺስታን ኣብ ዘካየድዎ ዝርርብ ኣብ ጽላት ቁጠባ፣ ንግዲ፣ ወፍሪ፣ ምስናዕን ቴክኖሎጅን ብሓባር ንምስራሕ ተሰማሚዖም። ቻይና ኣብ ዘበገሰቶ ሓደ ቅናት ሓደ መንገዲ ብዕቱብ ከም እትነጥፍ ዝገለጸት ካዛኺስታን ኣብ ምምዕባል ሰብ ሰርሖ ኣእምሮ ካብ ቻይና ሓገዝ ከም እትደሊ ኣብ ትርክብ ገሊጻ ኣላ። ህዝባዊት ሪፓብሊክ ቻይናን ካዛኺስታንን ኣብ ምውሓስ ዞባዊ ጸጥታ ክትሓጋገዛ ምዃነን እውን ሓቢረን ኣለዋ። ኣብ 2024 ህዝባዊት ሪፓብሊክ ቻይናን ሃገራት ማእከላይ ኤስያን ኣስታት 95 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝሓበሩቶም ጸብጻባት እቲ 46 ሚእታዊት ኣብ መንጎ ቻይናን ካዛኺስታንን ከም እተሰላሰለ የረድኡ። ኣብ ጽላት ጠፈር እወታዊ ገስጋስ ተመዝገብ ዘላ ህዝባዊት ሪፓብሊክ ቻይና ኣብ ምምዕባል መራኸቢታት ዝነጥፋ ሸሞንተ ሳተላይታት ብሓደ ሮኬት ከም ዝወንጨፈት ገሊጻ። እተን ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተላእካ ሳተላይታት ናብቲ ዝተደልየ ርሕቀት ብዓወት ከም ዝበጽሓ ተገሊጹ። እዚ ሓድሽ ተልእኾ ብፍላይ ኣብ ምድንፋዕ መራኸቢታት ኢንተርነት እወታዊ ተራ ከም ዝህልዎ ሰብ መዚ ማእከል ምርምር ጠፈር ቻይና ኣሚቶም። ቻይና ኣቐዲማ ኣብ መጽናዕቲ ኣከባቢ ዝነጥፋ ኣስታት 600 ሳተላይታት ከም ዝወንጨፈት ጸብጻባት የረድኡ። ናይ ገዛእ ርእሳ መደበር ጠፈር ደኪና ዘላ ቻይና ንጽላት ጠፈር ክሳብ 2030 ክትዕብልሎ ከም እትኽእል እያ ክትእምት ጸኒሓ። ህዝባዊት ሪፓብሊክ ቻይና ነቲ ኣውስትራልያ ኒውክሌሳዊ ኣጽዋር ክዋደደለን ዝኽእላ ሳብማሪናትን ካልእ ዘመናዊ ኣጽዋርን ንምዕዳግ ምስ ኣሜሪካን ብሪጣንያን ዝኣተወቶ ጸጥታ ውዕል ደጊማ ኮኒናቶም። እዚ ዝተገልጸ ኣሜሪካ ኣብ ትሕቲ ስምምዕ ኣውኮስ ኣብ ስትራቴጂካዊ ገማግም ባሕሪ ኣውስትራልያ ህላወ ሳብማሪን ከተውሕስ ከም ዝጀመረት ኣብ ዝቃልሓሉ ዘሎ እዋን እዩ። እቲ ኣብ መንጎ ኣውስትራልያ፣ ብሪጣንያን ኣሜሪካን ዝተበጽሐ ስምምዕ ንኣህገራዊ ውዕል ዘይምረባሕ ኒውክሌሳዊ ኣጽዋር ብቕሉዕ ዝጥሕስ ምዃኑ እያ ህዝባዊት ሪፓብሊክ ቻይና እትሕብር። እቲ ስሉሳዊ ስምምዕ ንጥፈታት ምርባሕ ኒውክሌሳዊ ኣጽዋር ንምቁጽጻር ንዝካየድ ሃገራዊ ስጉምታት ዝጎሲ ሓደገኛ ውድድር ምምዕባል ሸመተ ኣጽዋር ዘተባብዕ ከምኡ እውን ንሰላምን ርግኣትን ዞባ ኤስያን ፓሲፊክን ዝዘርግ ምዃኑ መንግስቲ ቻይና ብተወሳኺ ኣፍሊጡ። መሰረቲ ኣብ መንጎተን ሃገራት ዝተበጽሐ ስምምዕ ኣውስትራልያ ክሳብ 2030 ብውሕዱ ሓሙሽተ ዝተራቐቓ ሳብማሪናት ካብ ኣሜሪካ ክትሽምት እያ። እቲ ውዕል ብዘይካዚ ኣውስትራልያ ልዕሊ ፍጥነት ድምፂ ዝውንጨፍ ሚሳይላት ዘጠቓለለ ኣጽዋር ክትውንን ዘኽእላ እዩ። ኣውስትራልያ ብመሰረት ጸጥታ ውዕል ኣብ ዝሓለፈ ወርሒ ለካቲት 500 ሚልዮን ዶላር ናይ መጀመርያ ክፍሊት ከም ዝፈጸመ ዝዝከር እዩ። እቲ ውዕል ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ዝጠቐሱ ክኢላታት ኣብቲ ዞባ ዘስዕቦ ጸጥታዊ ጸገማት ቀሊል ከም ዘይከውን ከጠንቅቑ ጸኒሖም ኣለዉ። ዒራቅን ቱርክን ትማሊ 16 መጋቢት ኣብ መድያት ጸዓት ብሓፈሻ ኣብ ኤሌክትሪክ፣ ተፈጥራዊ ጋዝን ነዳድን ድማ ብቐንዱ ዝገበርኦ ክልተኣዊ ምትሕብባር ንምድንፋዕ ዘተኮረ ዝርርብ ኣካይደን። እተን ሃገራት ነዚ ዝርርብ ዘካየዳ ሚኒስተር ጉዳያት ወጻኢ ዒራቅ ፉኣድ ሑሴንን ሚኒስተር ጸዓት ቱርኪ ኣልፓስትራን ባይራክታራን ኣብ ከተማ ባቕዳድ ኣብ ዝገበርዎ ርክብ እዩ። ክልቲኦም ሰበ ስልጣን ኩባንያታት ቱርኪ ኣብ ጽላት ነዳድን ጋዝን ዒራቅ ወፍሪ ክገብራ ኣብ ዝኽእላሉ መዳይ እውን ከም እተዘራርቡ ሚኒስተር ጉዳያት ወጻኢ ዒራቅ ኣብ ዘውፅኦ መግለጺ ኣፍሊጡ። ብዘይካዚ ቱርኪ ብመልክዕ ሰደድ ናብ ዒራቅ እትልእኾ መጠን ሓይሊ ኤሌክትሪክ ብዕጽፊ ንምዕባይ እውን ኣብ ስምምዕ ተበጺሑ ኣሎ። መንግስቲ ደቡብ ኣፍሪቃ ኣሜሪካ ዝወሰደቶ ንኣምባሳደሩ ናይ ምስጓግ ስጉምቲ ብምኹናን ኣብ መንጎ ክልቲአን ሃገራት ዲፕሎማስያዊ ስነ ምግባር ክህሉ ጸዊዑ። ነቲ ስጉምቲ ዝሕዝን ክብል ዝጠቐሰ ቤት ጽሕፈት ፕሬዚደንት ሲሪል ራማፎዛ ሃገሩ ምስ ኣሜሪካ ዘለዋ ናይ ምትሕግጋዝ ዝምድና ንምዕቃብ ከም እትሰርሕ ደጊሙ ኣረጋጊጹ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ብ15 መጋቢት ኣብ ዘውፅኦ መግለጺ ኣምባሳደር ደቡብ ኣፍሪቃ ኢብራሂም ራሱል ድሕሪ ደጊም ኣብ ኣሜሪካ ተቐባልነት ከም ዘይብሉ እዩ ሓቢሮም። እዚ ስጉምቲ ነቲ ኣብ መንጎ ደቡብ ኣፍሪቃን ኣሜሪካን ተፈጢሩ ዘሎ ወጥሪ ዘጋድድ ከም ዝኾነ እዮም ምስቲ ጉዳይ ቅርበት ዘለዎም ወገናት ዝሕብሩ። ኣሜሪካ ኣብ ዝሓለፈ ወርሒ ንደቡብ ኣፍሪቃ እትህቦ ሓገዝ ከም ዘቋረጸቶ ዝዝከር እዩ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ሃገራዊ መልቀቒ ፈተና ካልኣይ ደረጃ ኣብ ውሽጢ ሃገርን ስዑድያን ክወሃብ ጀሚሩ። ቀዳማይ ሃገራዊ ውድድር ኩዕሶ እግሪ ገማግም ባሕሪ ብዓወት ዞባ ሰሜናዊ ቀይሕ ባሕሪ ተዛዚሙ። ኣብ ዞባ ማእከል ምርጫ ኣመሓደርቲ ከባብን ኣካየድቲ ስራሕን ይቕጽል ኣሎ። ሩስያ ንህላወ ዓቃብ ሰላም ሰራዊት ሃገራት ምዕራብ ኣብ ግዝኣት ዩክሬን ብትሪ ከም እትቃወማ ነጺራ። ቻይናን ካዛኺስታንን ኣብ ዝተፈላለየ ጽላታት ክትሓጋገዛ ዝኽእለን ስምምዓት ከቲመን። ቻይና ኣብ ምምዕባል መራኸቢታት ዝነጥፋ ሸሞንተ ሳተላይታት ብሓደ ሮኬት ከም ዝወንጨፈት ገሊጻ። ሓፈሻዊ ዜናታት ተዛዚሙሎ። ንስለ ምክትታልኩም ኣዝየ እንዳመስገንኩ ምስ ተረፉ መደባትና ንሓደገኩም። ብወገነይ ብሩኽ ምሸት።